كيتكني كل لسان أنت وأنت أملاك عملت وجهك سون كسان كسان أملاك أنت لكل جسد ولكل ذنب نتيوا كنا بكم مهارنا قدس ولا كن ذي بلانت مسافة صلي كم زبلو قدوس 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 جابير أين قصات نقوس نايف ترام فتارين أملاك تأملاك نسخان بين خاخم وكم سراك سامراب كاب سميك سعدبوب سم كان زال علم علم تمسكنا يكون لأملاك النتكا سلا فتارين النتكا سلا قيت النتكا سلا نكس النتكا سلا ملكوت النتكا قدوس جابير أملاكنا نخبرك نمسكنك نقلقلك نجزاك نسجد لك لنا ساعات معالتي زبارك لنا نسخة خمس ساعات زامش زيان ساعات زالتي زيان دم بارك لنا صلتنا لمنانا مهلانا كل دم تقبل لنا تقبل كارمان مع زقور محرز زورد يوت نازل وت كنتات عالمنا كل دم زغير محرات هداءات رقات زمت قبر لنا قدس جابير أملاكنا كوبنا أبنا قبر منفس قدس صادق بركة رديت كفلنا برهان الدت كاب سلام كاب زم صحغا برهانة أمكت كادما بسلام أبصحنا بإيد ملاك حلونا أب سمايات تنبر أبونا سمكاي قدس مجلس خاتم صاف أركام تاب سماي كم دم أمدري يكون علة إنجرانا لما هبنا نحن نزودلنا بدلهم كم زحدقنا لهم بدلنا نوسنا احتقلنا أبفو أدحنا نمبر أفتنا يتأتونا من قسن حيلن كبرن نزل علمنا تكايما أمين عزتي مريم بناء قدس جبريل ملاك سلامتا سلام لكله وحلنا خدن قليخي بسجاهون دن قليخي عدي جابير سواء قويتا سراوي سلام لكله نسخان سبرختيخي فركر سخم رقم تسجا جابير مساقي يوفست دسبل كي حدياتنا خسر لنا نفت ودخ يسكر سسم انتانا محرت لمن لنا امين سناي نجر نزجبر لنا يقرب حالي جابير ابو ان قويتنا املخنا مدحنا يسكر سسنا مسكن لنا صورنا ردينا يحلونا تقبلنا أغربنا تقبلنا تماقلنا نصرنا سعد زاوينا بصحنا أي حج مزاق الدس الذي أم بكل زمن وتنام بفصم سلام كحلونا كل نزح جابير أملخنا لمنا لنا صلي أوجيتنا جابير كل التحزاب ونجيتنا أملخنا مدحنا يسكر الصوص لعل كل جبرنا من تقول جبرنا وش تقول جبرنا مسكنا كلنا سلا صور كنا زرد أخنا زحل خنا نبخهم سلا زقرب كنا تقبل كنا سلا زعو كنا زتنا خنا ساعات زاوين سلازب صحغنا نمسكنا كلنا أو قويتها يقرب لنا أو مفكر سب سلازن لمنا كلنا كم محرد كون دللنا نزعدس على زي أم كل زمني وتنان نأخاب مفرها بفصم سلام كم بتصم هبنا كل غناتن كل مكران حبهم قول زغنا كل قبر سيطان مخرغ فأسبات من لعل سلان أو قويتها كبيارح كاب كله حزب خاونا رح كاب زوريا زو قدس بتازونا رح زت عمن زعشن أزلنا تمن نكريتن كل حالي سلام كرنا قد سلطان ذهب كنا نسخة خم خاب كل خفاد حنا بلعنا برنا فتنا يتأتونا هذا ودخا قويتنا أملاخنا مدحنا يسكر سوس من تفقر سبيل بزقبر محرتني قرتان مشاغا معرم محوم زغنا منفس قدسين مسجانا كبرن صنعاتهم بؤزل لك على من كل ساعة نزل علم آمين وأملاك كم سالخا محرني كم تعبير راخا أبا سايد مسس كاب أبا سايد صبيك حسبنا كاب حتى وين أسرين أنا أبا سايد فلت اللهم حتى كل جزياب كل ما يو جرب خاص عاد بفرد خاون نسخون كاتر كبس أنا أخاط رهي بدلكو أب كل ما كي جبركو نوب أبا سات ولد كل نك أبا حتى أنا ستن إنه حق أوشتي خاطر اليوم أحبه وأنت مهارني أنت من تقص أرس بسمع زاسرين كبرد كتعودو صبني تنزقت كت كأينا سمت حق وساس بحتان حق وسناس مع عندك كأبا حتى كولو نبزل أبا سايون دمسسو أملاك صوري اللي بفتقر اللي يصن منفس كأوش تحدث كابجت كاي دربيني أقوس مدحان كامل سلي بفقدنيا منفس ونرجفن مجد خان مفرس خمرهم إيه أتأنا بخاهم الله سئية وأملاك ملحني كعداد ما نقفن لسانين صدق أهل الكتب له إيه ويتها أفهم مسكنا خاخ نجرس كنا فريق كفت مسوات باب لك أنت زي كون اسمه قرب كل كانره مسوات محرارة يتوجني خام مسوات أملاك صور منفسي وأملاك نصورهم كنت تبعيت نعانيها سيوم سأجها سناج ورلام كاتي يرسالم ندرش مسوات بزحر مسواتي ومل مسوات بها كل كايشو عم سوي خارح وقرب الكايم مسكنا أنا ابن ولدين منفذ كل نزل علم آمين دا سعزي آمن بارسكا قويتا يذكر سسم قبرن سمتا ساعات معلتني ياكم وندك عسام سالموس لزخونات كم مودعتا قدم سبت قصر قدم نسوكف صلاة ساعاتات نايزوتر صلاة قزيادك عسن كرسات نقسين أملاخين مسجانا قرب له حتياتين خحد قال لي كا إلمنا مزمور مئتين سلاسان وأجزابير أب عمي نبخا أوخو بيتاي صلوتي سمع أذان كان أبدم سمه الله يغلبا
ወእግዚአብሔር አበሳን ተተቋጻጸርካስ ወይታዬ መንደው ክብል እዩ ግናኸ ምእንቲ ክፈርሆኻስ ይቕሬታ ምሳኻ ኣሎ ንእግዚአብሔር ዝጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ዝጽበዩ ሓለውቲ ሓለፋቶም ወጋሕታት ዝጽበዩ ሓለውቲ ነፍሰይ ንእግዚአብሔር ትጽበዮላ ምሕረት ኣብ እግዚአብሔር ብዙሕ ምድሓን ከኣብዩ እሞ ወእስራኤል ንእግዚአብሔር ተጸበዮ ንሱ እውን ንእስራኤል ካብ ኩሉ ኣበስኡ ከድሕነ እዩ ሃሌሉያ አሜን ሃሌሉያ መዝሙር 131 ወእግዚአብሔር ልበይ ተዓበየን ዓይንተይ ከዓ ዕልላይ በላን ኣብ ኣዕብይን ዘየስተውዕሎ ነገረን ኣይመላለስን ነፍሰይ ሃዳእኽዋ ዝቐበልክዋ ከም ጥብ ዝሓደገ ህፃን ኣብ ፋዲኡ ነፍሰይ ከም ትጥብ ዝሓደገ ህፃን ከምኡ እያ እታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ መዝሙር 132 ወእግዚአብሔር ንዳዊት ኩሉ መከራኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ምሕደርነት ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ይኣቱን ናብ መንጸፍ ዓራተይ ኣይድይብን ንዒንተይ ድቃስ ንኸበሮ ዓይነይ እውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተማባጽዕ ዘክረሉ ንሆ ብዛዕባ ኣብ ኤፍራታ ሰማዕና ኣብ መሮር ይዓር ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዓረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ግቡእኻ ይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ኸቐምጥ እየ ውሉድካ ኺዳነይን ነቲ ዝምህሮም ምስክረይ እንተሓለዉ ውሉዶም ድማ ኣብ ዝፋንካ ንሓዋሪ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እሞ ምሕደሪኡ ክትከውን ብሃጋ እዚኣ ንሓዋሩ መዕረፊተይ እያ ድሂገያ እሞ ኣብዚኣ ክነብር እየ ንሲሳያ ጸቢቐ ክባርኾ ንድኻታታ እንጌራ ኸጽግቦም እየ ንኻህናታ ምድሓን ከልብሶም እየ ብሳና ኸዓ ብሓጐስ እልል ክብሉ እዮም ኣብኣ ቐርኒ ዳዊት ከበቁል እየ ንቑቦአይ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እነሆ ኣሕዋት ብሓደ ሓቢሮም ክነብሩስ ዘይሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርር እዩ እግዚአብሔር ኣብኣ በረኸትን ህይወትን ንዘለኣለም ኣዚዙ በኽራን ጽዮን ዝወርድ ጠለይ ሃሌሉያ አሜን ሃሌሉያ መዝሙር 34 እነሆ ኣቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ልዕሉ ንእግዚአብሔር ካባርኽዎ ሰማይ ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌ አሜን ሃሌሉያ መዝሙር 137 ኣብ ጥቓ ርባታት ባቢሎን ተቐመጥና ንጽዮን ምስ ዘከርና በኼና መሰንቆታትና ኣብ ትብኣ ዘሎ ዕበላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ንሕጐስ ለመኑና ከመይ ገርና እሞ መዝሙር እግዚአብሔር ኣብ ምድርጓና ክንዝምር ኢየሩሳሌሜ እንተረሲዕክስ የማነይቲ ኢደይ ትረስዓኒ እንተዘይዘኪረኪ ንእግዚአብሔር ከዓ ሓለፈ ኩሉ ሓጐሰይ እንተዘይግረያስ መልሓሰይ ኣብቲ ንሓገይ ተጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረሳ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንው ዘለኩ ጓል ባቢሎን ዕነት ዝገበርክና ዝፈድየኪ ምስጉን እዩ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 بملؤ ልበይ ኣመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ኣልካ ሓለፈ ኩሉ ስምካ ዓቢኸዮ ኢኻ እሞ
ናብ ቅዱስ መቕደስካ ኣቢለ እሰግድ ንስምካ ስለ ሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለ ስባዕኻኒ ነፍሰይ ኣበርታዕኸያ ጌታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓቢ እዩ ብዛዕባ መንገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርዮ ንዕቡይ ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ሕያዋይ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለዩ ጐይታየ ጸጋኻ ንዘለኣለም ይነብር ንተግባር ኣእዳውካ ኣይትሕደጎ ሃሌሉያ አሜን ሃሌሉያ መዝሙር 41 ጐይታ ናባኻ እውለኹ ኢፍካ ምጸኒ ክዋዓካ ከለኹ ንድምፂ ይጽምበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋእቲ ምሸት ንኣፈይ ቀፊር ግበረሉ ሕጊ ኸናፍረ ይሓሉ ምስ ገበርቲ እከይ ረሲእነት ከይገብር ስኒ ልበይ ናብ ክፍኣት ኣይተዝብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይወቕዓኒ ለውሃት እዩ ዝልፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ጌና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዓጽምትና ከምኡ ኣብ ኣፍሲኦል ተበተነ ኦ እግዚኣብሔር ጐይተ ዓይንተይ ናባኻ እየን ኣባኻ እውከል ኣለኹ ነፍሰይ ኣይትኸዓዋ ካብቲ ዘጻወድለይ መጻወድያ ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣ ናብ መጻወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142 ብድምፀይ ናብ እግዚአብሔር እዊ ብድምፀይ ናብ እግዚአብሔር ምህለል ኣለኹ ወህየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማን ጠምት እሞ ርአ ዝፈልጠኒ የልቦን መዕቆቢ ሰኣንኩ ነፍሰይ ግድስ ዝገብረላ የልቦን ወእግዚአብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎም ኒኦም እሞ ኣብ ሰጎግተይ ያናግፈኒ ንስምካ ኸማሱስ ንነፍሰይ ካብ ማእሰር ትውፅኣያ ሰናይ ክትገብረላ ኢኻ እሞ ጻድቃን ክኸቡን እዮም ሃሌሉያ ሃሌሉያ መዝሙር 46 ሃሌሉያ ነፍሰይ ንእግዚአብሔር ኣመስግን ሕይወተይ ከለኹ ንእግዚአብሔር ከመስግን ታዕ ዘለኹ ኣምላኸይ ክውድሶ እየ መሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ እንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ኸንኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ኣብ እግዚአብሔር ዝገበረ ኣምላኽ ዝገበረ ሰብ ብፁእ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጡምያት እንጌራ ዘጽግቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዕንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታማትን መበለታትን ይኣልዮም ንመንገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ኦ ጽዮን ኣምላኽ ግን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽ መዝሙር ዳሰና እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስድራድ እስራኤል ይእክብ ኣሎ ልቦም ተሰብሩ ይፍውስ ንቁሳሎም ይዘንን ቁፅሪ ከዋኽብቲ ይቆፅር ንኩላቶም በብስሞም ይሰምዕ ጎይታና ዓብዪ እዩ ሓይሉ ብርቱዕ እዩ ምስቲ ውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና እምድሪ ህያዋን የውድቖም እግዚአብሔር ብምሙሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨጫውቲ ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎም በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጋዕ እውን ዝጽበይ ይሕጐስ መሃራር መዓጽኺ ኣጽኒዑ ንደቂኺ ኣብ ማእኸልኪ ባሪኽዎም እዩ እሞ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላክ ወድሲ ኣብ ወሰናትኪ ሰላም ይገብር
بسبع عسرنا يتقبك تأزازنا مدري سدد قالوا قلت في قوين برد كم سمريهب ناس حاتيا كم حمقشتي بتنوب النوردو كم رفرافي دربيو أبقى المقر خمان يقوم قالوا يسدد مويم كخون فاس ينفس ماياتو وحزو قالوا ني أيقوب سرعتاتهم فردتاتهم إسرائيل نقرن خالوا تايزاب كم زكتو أي قبر اللمن فردتاتها أي فلتون هللويا آمين هللويا هللويا እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ዘለኹም ሰራዊቱ ኣመስግንዎ እትን ፀሓይን ወርሕን ኣመስግንኦ እቶም ብሩኻት ከዋኽብቲ ኣመስግንዎ እቶም ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣህቦም እግዚአብሔር ካብ ምድሪ ኣመስግንዎ እቶም ገበላ ባሕርን ማዕሙቕን ኩልኹም እቶም ሓውን በረድና ስሓትያ ግመቓሉ እተስልጥ ዝበቡላ እቶም ኣኽራንን ኮረባቢትን ኩልኹም ፍረይቲ ኣእዋምን ፅሕድታትን ኩልኹም ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገሳት ምድርን ኩልኹም ኣህዛብን መሳፍንትን ኩልኹም ፍረይቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ آمين هللويا ወንጌል ሉቃስ ምዕራፍ 2 ካብ ቁጥር 25 ካብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ መንፈስ ከዓ ናብ ቤተ መቕደስ ወፀ ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቁፎ ንኣምላኹም ከም እናበለ ኣመስገነኦ ጎይታይ እቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን እንሆ ኣብ ቅድመቲ ቁኑዕ ፈራዲ ክቀውም ተዳልየ ኣለኹ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሴ ነብርኻ ብሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን መዋል ሰብ ዘይውዳእ ዘዓለም ዘለዓለም ዝኸውንስ ነፍሰየ ንጹር ዝኾነ ምክንያት መሃለወክ ነይሩ እቲ ጽዩፍ ዝኾነ ተግባራት ግን እቲ ሕማቕን እከይን ኣብ ቅድሚት ሓቀኛ ፈራዲ ምስቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቕ ብርሃንካ ኣንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራት ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለይ እብል ኣለኹ ሎምን ኩሉ ሰዓን ንዘለዓለም ዓለም ኣሜን ኣሜን እቲ ድንግል ናብ ባርያኸይ ትቕልጡፍ ጽላል ረድኤትኪ ዘርግሒ እቲ ኣብ ሕልናይ ከም ማዕበል ዝምገማጠል ክፉእ ሓሳባት ካባይ ኣርሕቕዮ እታ ሓመምቲ ነፍሰይ ብኸንትነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን ምንቃሕን ኣበግስ እያ ምክንያቱ ንስኺ ከኣሊትን ምሕረት ትልምን ኣላይታ ደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ
ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ወጎይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ወኣምላኽናን መድሓኒናን ተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዛ ዓልየት እዚ ንዘለዓለም ተድሕነናን ተዕቑበናን ኣሜን ወጎይታ ብሩኽ ኢኻ እሞ ሓቅነትካ ርድኣኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለዓለም ይነብር ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንጸገኒ ወጎይታይ ንዓኻ በዲለየ እሞ መሓረንን ንነፍሰይ ኣድሕናን እናበልኩ ጽላ ኣለኹ ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፈልፋሊ ህይወት ኢኻ ብብርሃንካ ድማ ኢና ብብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ወቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ወልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ዝተወልደ ምሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብልዕሊ ዕፀ መስቀል ምእንታና ዝተሰቕለ ምሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ወጎይታ ምሓረና ምስጋና ንኣቦን ወድን ኩሉ ሰዓት ዘለዓለም ዓለም ኣሜን ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ኃጢአትና ሓደገልና ወጎይታ በደልና ወጎይታ አበሳና ይቅረበለልና ወጎይታ ሕሙማት ዝኻብ ፀሓዮሞ ምእንቲ እስም ካይልካ ፈውስም ወጎይታ ከም ዝመቱ ኣቦታትና ነዴታትና ንኣሕዋትና ንሓትና ከዓ ነብሰ ማዕርፍ ወኻብ ኃጢአት ንጹህ ዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ወጎይታ መሐረና ወጎይታ መሐረና ወጎይታ ባርከና ከምዚልና ከነመስግነካ ብቑዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀዋኢታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ እምልተ ጸጋ እግዚኣብሔር ምሳኺ እዩ ወፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምና ኣሜን ጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢአት ነብስና ሓዲጉ ክምሕረና ናብ ጎይታ ለምነልና ኦ ቅድስቲ ድንግል ማርያም ወላዲት ኣምላኽ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአትና ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማልኤል ኣምላኽና ዝወለድክልና መመኪሒት ዓልየትና ሰላምታ ንቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና ተው ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረክሎና ኦ ቅድስቲ ድንግል ወላዲት ኣምላኽ ምድሕን ዓለም ስለ ዝወለድክልና መጺእኻ ንነብስና ስለ ዘድሓንና ነመስግነኪ ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ቤተ ክርስቲያን ጽንዓት
ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦጎይታ መሐረና ኦጎይታ መሐረና ኦጎይታ ባረኸና አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን። ሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡኡ ዝተፈጥረ ብዘይካብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። መንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ከነመስግኖን ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሐዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ኃጢአት ንምስትስራይ ብሓንቲ ጥምቀት እውን ንኣምን። ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር አሜን። ጸሎትና ሰሚዕካ ኃጢአትና ላይሶን ችሪያላይሶን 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 ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብኽብርኻን ብልግስኻን ሙላኣት እየን። ወንኹሉ እትመልኽ እግዚአብሔር ኣቦ መሓረና። ወጌታ ሰራዊት ኣምላኽ ሓያላት ምሳና ኹን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ርዳእ የብልናን። ወኣምላኽ ኣባና ሕድር ንበደልና ፍቕሬታን ምሕረትን ግበረልና። እቲ ብድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢአትና ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ወጎይታ ከም ምሕረትካ ዳኣ እምበር ከም ተግባርና ይኹን። ብቑዓት ግበረድና ብምስጋና ከምዚ ኢልና ክንጽሊ ከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ
مسكانة بسمايات تنبر ربنا قدس من تمسا فارقام تاب سمايكم دما مدري يكون على تكرانا نزود دم كم زحرقنا لهم بدلنا حزانا لقلنا فارغنا منقسن حايلن كبرن نزل على منات كايمان مريم يا قدوس جبريل ملاك سلامتا سلام لك እግዚአብሔር ጽባኦት ጌታ ሰራዊት ሰላም ለክ አንስብር ወመለተ ጸጋ እግዚአብሔር ምሳኺዩ ደስ በልኪ ኃጢአትና ሰሪልና አፈት ወድኸ ኢየሱስ ተስመንታና አሜን ጸሎት ወጌታ አብዛ መዓልት እዚ ኣብ ቅድሚኻ ብተግባሪኹም ብቃል ብሓሳብኹም ብቋሳትና ዝሓጣናዮ ካሩሕ ሩሑን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልና وأملاخ بسلام كنا حضر سلامات ليتهابنا أبزانا دقاس كزينا خاب كل چنقتنا تعقبرنا خاب كل خفاتن خاب كل فتنا سلام كحلونا خا هاي سلام ملاك الآخلنا بسقام بره رايين اتماف كرسب زخنا حدا ودخا قويتانا أملاخنا مدحنا يس كرسوس اتبون مسؤون كبري وداسيان قرمان زلكا امسا معرخا زخنا وهابي وات منفذ قدسن مسكانا يقباكا حجين جل عالم عالمن نفس وكف ساعات الصلاة وقويتا محرنا محرت كونا بزحلنا او امنو سوكف ساعتن جزينا بسماينا مدرن بخبرت سجر الكاكروسس ومن املاخنا بعلنا ويحطا قسم بزحمرت بسنات ملاخان روحن نتوم أنا زقدام أيام حتياتن ياتاتون تمحر نحط بنسحات مليسو بهوات كنبر برمتو زي تدلي من تتصب يوم زلة تسفى سمايات كرهبون كلهم نابلحنا تتقدم أقويتا أبزا سعدي أنا بكل ساعات لما أنا نتقبل هوتنا كان علنا تزادت كان قبر مرحنا منفسنا قدس سقانا حساباتنا أنسه تمنيتنا ونسمر حمامنا فوس حتياتنا حدا قلنا كاب كل خفوق حازن سكيات برند عنا بهلونا ممكن عقاب قدسان ملاك تخحلونا ناوهدت امنات من تغنى مرح نابت زي مرمر رن زي وسنن فلتت كان بصح عدلنا نسخا نزل عالم بروخيخا امين اب سمايات تنبر ربنا سمكا يقدس منقسخا تمصا فقد كام تاب سمايكم دما مدري يكون علات انجرانا لمحبنا نحنا نزودلنا بدلهم كم زحدقنا لهم بدلنا نعبسنا نحدقلنا كبكفو عدحنا ننبر فتنا يتتونا منقسن حايلن كبرن نزل عالم ناتكا إمو عميان وزت يا مريم بناي قدوس جبريل ملا سلامتا سلام لكله بحلنا خي دنقلي خي السقاخون دنقلي خي عدي جابير صباط قويتا سراوي سلام لكله مسغي كابان السيبرغتي خي فركر سغم برخيو أمل تسقا جابير مساغيو أفسد الدس والكي حتياتنا سريلنا نفتو ودخي يسوس كريستوس منتانا محرت لمن لنا أمين ناي ربوع ليتان او قويتا محرت كابل لنا قد فاتور برهان قص كارم معبل نفسنا يكون زدحنا محرت كايم صاز حقسنا حيوانات كاي قلص او قويتا كاب كل اكوين كاب كل ستاتن حلونا كم تتزارب كايد ما تقبلنا امن غنانا من غان سلام غبرن تغاغينا وخات مرست تقل نسخاي خمو اب تقطر زي بلو بتخان سجدل كالنا نبا خابزونا لغزيت سمعنا نسخاي خاد خمنا تصورن حتياتنا تعقس نسخاي خا كما يزيابير أملاخنا نسخا محاريخا مهاري أنت እግዚአብሔር አምላክነ ربنا سمك يقدس منقستك تمسا فاركام تاب سمايكم دمام دريخون علات انجرانا لمهبنا نحنا نزودلنا بدلهم كم زحدقنا لهم بدلنا ناوسانا ندقلنا وقوادنا برفتنا يتتونا منقستن حايلن كبرن نزل علم ناتكاي مامين اوزت يا مريم بنا قدوس جبريل منا سلامتا سلام لكله بحلنا خي دنقلي خي بسقاخون دنقلي خي
أدى إجابير توعد قويتا سراوي سلام لكلهون سخيكا وانس برختيخي بركر سخون برغيو أو ملتا تسقى إجابير مساخيو أو فستي دس بلكي حاتياتنا أخسر يلنا نفتو ودخي يسوس كريستوس منتانا محرت لمن لنا أمين غاخل لجزيه هير ودى أبسل زخون كان أبزعلم زدت قلت كان دك سبب كتكان خنن كتعبين كاخا نحريات كاسنات نسخاي خمون عين باريخا كل سعب سنات كابني نزو خام دحانت نسخاي خا كتر بفقر كاتقلت كما خا محارم قدسن عملاق منالو أجد ما كم بزفرها إربلنا كم عيط محرت كان مع بسانا دم سسلم كل سعن نزل عالم نايشر كليتون او ابشر بيلتن براملاخنا بملعت تمسكن انتو دسنا قدس ما دركا زخنا دراش تنعتو زعدل كان نسخاي خا مسكنا قدسنا انا حسبنا شرك مسكنا خن فيلكا كان كلنا محصنتان لما نتقبل سمام سركانا سول سنا يچنا معذا بامنت هابنا كلنا بزي ميچنقم بزي سرتم بزي معنقفن حلونا كرنا كم من دلهات معيتنا دما كاب نبعت نفسنا وكم حاتيات موتاد حم بصلت كلم تم كفتره عالم زسمرخا السنبا خاذو دحنا حوسنا بحد ودخا مسؤول مسمن فز قدسن مسغانان صنعاتن بو زلك من كل ساعه نزل عالم فأنت سلاسيك جيود سهلة فأنت سلاسيك جيود سهلة فأنت سلاسيك جيود سهلة فأنت هلاويك جيود سهلة فأنت ردت جيود سهلة فأنت تسمع جيود سهلة فأنت لدت جيود سهلة فأنت مهيصنا زصرك جيود سهلة فأنت عيداويها لقساك جيود سهلة أنت أبراجها لها كفاك جيود سهلة أنت أطواتها لسامعك جيود سهلة أنت أطواتها لها تصنعك جيود سهلة أنت كنافرها لسامعك جيود سهلة أنت زبانا هزلك جيود سهلة أنت عقارها لانسسوا مثلك جيود سهلة أنت قزرتك جيود سهلة أنت تمكتك جيود سهلة أنت صومك جيود سهلة أنت همامك جيود سهلة أنت تقتك جيود سهلة أنت صفاتك جيود سهلة أنت زسلبو دانك جيود سهلة أنت كسب جيود سهلة أنت قرآتك جيود أنت سهلة كن جيود سهلة أنت سكلتك جيود أنت سهلة موتك جيود سهلة أنت ركزتك قوبك جيود سهلة أنت وهزتك جيود سهلة أنت قنزك جيود أنت سهلة زهر جيود أنت سهلة بكايا لم جيود أنت سهلة حزنا لم جيود أنت سهلة قارا لم جيود أنت سهلة تنسايا جيود أنت سهلة أرقتك
ስጋከ ወደም እግዚኦ በእንተ ዳግም ምጽአት እግዚኦ በእንተ ዳግም ምጽአት እግዚኦ በእንተ ዳግም መሐረነ ተሳሃለን እግዚኦ መሐረነ እግዚኦ መሐረነ ተሳሃለን ተሳሃለን እግዚኦ መሐረነ እግዚኦ መሐረነ እግዚኦ ተሳሃለን መሐረነ ተሳሃለን እግዚኦ መሐረነ እግዚኦ መሐረነ ተሳሃለን ከእም ሰማይ ስማነ አምላክነ ወመድኃኒነ ወረድክም ሰማይ ረድአን አምላክነ ወመድኃኒ ክርስቶስ ከእም ሰማይ ስማነ አምላክነ ወመድኃኒነ ዘተሰማይከ ቅድስት ድንግል እንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም ስማነ አምላክነ ወመድኃኒነ ክርስቶስ ዘስክብከ ውስተ ጎልብ እንቲአነ ስምዐነ አምላክነ ወመድኃኒ ከአጥር ስምዐነ አምላክነ ወመድኃኒነ ዘተከደንከ ቆጽለ በለስ በእንቲአነ ስምዐነ አምላክነ ወመድኃኒ ከዘርከ አመሰምነት ስምዐነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዐነ አምላክነ ወመድኃኒ ክርስቶስ በህቅ
سمعنا أملاكنا ومدائنا ክርስቶስ بتعززك كما جبريل ስምዓነ አምላክነ ወመድኃኒ ክርስቶስ ከርዳኖ سمعنا أملاكنا ومدائنا هريك هريك زمارك لو አጽብከ አርዳኢ لكن لكن تسوك مدائك
አምላክነ ወመድኃኒ አጾሩ ከመስቀል አምላክነ ወመድኃኒነ ክርስቶስ ዘቀነውከ እደዊከ ወገሪከ እንዲአነ ስምዐነ አምላክነ ወመድኃኒ ዘስቀሉከ ዲበ ስምዐነ አምላክነ ወመድኃኒነ ክርስቶስ ዘአስተዩከ ቢዋዘ ምስላ ሞት በእንዲአነ ስምዐነ አምላክነ ወመድኃኒ ታገስከ ጽድቃነ ስምዐነ አምላክነ ወመድኃኒነ ዘትንከ ሞተ በእንዲአነ ስምዐነ አምላክነ ወመድኃኒ ስምዐነ አምላክነ ወመድኃኒነ ዘአሐስከ ደመ ወማየ በእንዲአነ ስምዐነ አምላክነ ወመድኃኒ አውረዱ ከመስቀል ስምዐነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንዲአነ ስምዐነ አምላክነ ወመድኃኒ ከውሰት ስምዐነ አምላክነ ወመድኃኒነ ዘተንሣእከ አመ ሣልስት ዕለት በእንዲአነ ስምዐነ
አምላክነ ወመድኃኒነ ዘአረገ ውስተ ሰማያት ያነ ሰማነ አምላክነ ወመድኃኒነ ገበኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት አነ ሰማነ አምላክነ ወመድኃኒነ ዘትኩየን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኵሎሙ ሰማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ ሰማነ አምላክነ ወመድኃኒነ ወካዕበነ አሰበብ ታምር ያውት ንጉሥ አውሱ አርያም ቃለ ስብሐት ተአምረ ድንግል ከመ ትስምዑ ጸልዩ አተ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወቡሩክ ክብሬከ መድኃኒየ ኩሉ ዓለም አነ እግዚአብሔር አብ ከዚያ ሁሉ ማረን
ኢየሱስ ክርስቶስ ተሳሃለ ጴጥሮስ መንፈስ ጽድቅ ለጻድቃን ምግባሮሙ ትምህሮሙ ለነዘ ምግባረ ሰናይ ለነ መሃርከነ ወተአሚረ ትሰመይ ሃሌሉያ መንፈስ ቅዱስ ተከረን መሐረነ አብ ተሳሃለነ ወልድ መንፈስ ቅዱስ ማሪ ያህበነ በዛይልከ ሃሌሉያ ሃሌሉያ መንፈስ ቅዱስ ተከረን ተከንፌኑ ስብሐተ ወለከናይር መሐረነ ኃጢአተ ዋድኅነ ወስልጣነ ክርስቶስ ወልደ እግዚአብሔር አምላክ ወመድኃኒነ ብዝሃ ምሕረት ወበኑ ሳይልከ ላዕሌ ውእቱ ሳይል ተሳለ አድባነ ተዘኪረከ ዘትካ መሐሪ አንተ የውእቱ
هالي زوست عدنو زوست عدنو اسألو لعاب اسمع بياكل تسألو عبرتو يدلو هاليلويا هاليلويا ክርስቶስ ለያ ኩሉ هاليلويا هاليلويا منو تسفاي እግዚአብሔር ኩሉ ምግባር እፎይ አድህና ለነፍሴ አምላክ ሐጺን ነፍስየ ሐጺን ነፍስየ አምላክ ሐጺን ነፍስየ አድህና ለነ አብ አምላክ ምሕረት አብ ንጉሥ ስብሐት እግዚእ ወአምላክየ እምኩሉ ምግባረ እኩይ አድህና ለነፍስየ እስአሎ ና
አስተምህሮ ለአምላክ ዘይክል ኩሎ ዋልቦ ዘይሳኖ ናሃብየከ ተማጸነ አምላከ ነዳያን ናዛዝየ ዞናን ኩሎ ዋልቦ ዘይሳኖ አምላከ ነዳያን ናሃብየከ ወመከመ ተማጸነ አቀነ በነ እግዚኦ ወበከመ አቅብክነ እምነግህ እስከ ሰርክ ቀበነ እግዚኦ እምሰርክ እስከ ነግህ አቀብከን በነ እግዚኦ ተሳሃልከ እግዚኦ ምህረከ ሃሌሉያ ስማዕ ጸሎተነ ወስእለተነ ወስርይ ኩሎ ኃጢአተነ ስማዕ ጸሎተነ ስእለተነ ዘሰማይኮ ጸሎቱ ወስእለቱ ለዕዝራ ተወከፍ ምህላነ ሰላመከ ሀበነ ወማእከለነ ይትርሐቅ አሜን ሃሌሉያ ተአለን ወጸልይ አረድ አሁ አመድ በሰድ አነ ጸም አንስአ አባ ጊዮርጊስ ሰላም አደወ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ ሞሙ ለሰማዕት እህቶሙ ለመላእክት ወንስግድ ኩልነ
እንሳእ በረከተከ ላማ ለቅድያ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ስብሐት ወጸሊ በእንቲአነ አይርግ ጸሎትነ መንበሩ ለንጉሥ ገብርኤል አብሰራ ማርያም ወይቤላ ወይነግ ዓለም ዋልቦ ማይለቅት ለሰላሙ ንአብየ እንቲአየ ሰናይ ትግየ ማዛ አፉሃ ከመኮል ወኩሉ ነገራ ለዓለም ወለዓለም ሃሌሉያ ሰላም አብ ሰላም ወልድ ወሰላም ሃሉ ለዓለም ወለዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ሰላም አብ ወልድ ወሰላም አሉ የክሙ አሃው በሳውን ታሰባት አምላክ ይትርንግልናት ያቅለቲ ዛቲ ትትርሚቶም ለነቢያት መንግስት ጎቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብረ ስብሐት ወለወልደ አምልኮ ስግደት በምድረ ሰማያት በባህር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራን ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ መሐረነ ክርስቶስ
ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሐወፀን ሳሊለነ ማርያም እለሰዓቱ ተግባረ እደዊ ለወልድኪ ንክፋል ከንቱ መዓልተ ወኩሎ ሌሊተ ተገበርነ በእንተ ማርያምከ እግዚኦ አውርድ ምሕረትከ በላዕሊ እግዚኦ አቁርብ መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርግ ነፍሳተ አግብርቲከ ወአዕማዲከ እግዚኦ ቀቦ ለሊቀ ጳጳስነ አቡነ እግዚኦ ቀቦ ለጳጳስነ እግዚኦ ቀባ ለሀገሪትነ እግዚኦ ቀባ ለዛቲ ሀገር እግዚኦ ቀባ
ፋንነ ደብረ ሰላም መድኃኒያ أخلق عخا زخون برلنا أدينا قدس مريم ملادنا نملأ افترادنا بناء نبياتنا ورياتنا صادق عن سمايتات صلوتات فلينا كم تنهوري الزمهر كيوم أب سماياتنا بربنا ندبلنا نسوع أكلنا سمكاي قدس منجس خالنا أركاب سماي كم مدري نالت جرانا دم هبنا نبدلنا بدلنا نبسنا نحدقلنا كفادنا نمبر فتنا يتتونا منجستن حيلن كبرن زلعلم ناتكاي مؤمين أوزت يا مريم بناي قدس جبريل من سلام لك الله لنا خدنجلي خير سجاهون دنجلي خير أدي يا سواد بيت سراوي سلام لك الله سخان سبرختي خير فرقرسهم رخيو وملئت سجا يا بير مساخيو وفسدي دس بالكي حتى سريلنا نفت ودخي يسوع كريستوس منتانا محرت لمن لنا آمين سلوس قدوس مارن سلوس قدوس معك سلوس قدوس تسهلن ጸጋ ዘተመላእኸ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ፍቁር ወድኺ ጸልይና ለምንልና ኃጢአትና ከሐድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም ሰላም
ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሐን ሐዋርያትካን ንስኻትኩም ትከዶን ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ካይረአዩን ነዚ ንስኻትኩም ሰምዑ ዘለኩ ሰምዑ ደለይ ግና ካይሰምዑ ናታትኩም ግና ዝርያ ዘለዉ አንትኹምን ሰምዓ ዘለዋ ኣይዛንኩም ጻትዮን ዘለካ ኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ለዋነ ለሰሚዐ ወንጌል ሁብከ ወሎ ለአፈቅሩ ስመከ እስመ አንተ ትባርኮ ለጻድቅ እግዚኦ ከመ ወልታ ስሙር ከለልከነ ወይትሜክሁ ብከ እስመ አንተ ተባርኮ ለጻድቅ እግዚኦ ከመ ወልታ ስሙር ሚያክሁ ብከ ወሎ ለአፈቅሩ ስመከ እስመ አንተ ተባርኮ ለጻድቅ እግዚኦ ከመ ወልታ ስሙር ከለልከነ ወይትሜክሁ ብከ
ኩሎሙ ለያፈቅሩ ስመከ እስመ አንተ ተባርኮ ለጻድቅ እግዚኦ ከመ ወልታ እሙር ከለልከነ ወይትሜክሁ ብከ ኩሎሙ ለያፈቅሩ ስመከ እስመ አንተ ተባርኮ ለጻድቅ እግዚኦ ከመ ወልታ እሙር ከለልከ ኢየሱስ ስብሐት ለከ ክርስቶስ ወአምላክየ ኩሎ ጊዜ ከም ቃልካ ክንነብር ዳና ሁሉ ተቀበለና በል አቡነ ዘበራቦና እንጀራና አንበደል አይተወና አሁን እግዚአብሔር እግዚአብሔር
وفي يذكر كتاب 4 أب كفرناهم بس حبيت مكاتوخا مقدي تاراربلو ساتم كا أما قدين حد حدا من قالوا نبر أسكت تقمط ودما كم عسرت وكل تسوي قون اللي دحر كل جزء كل يخون بلهم فالعوسيد ودما أما أخلهم دوابلو حاقف وقع كابزهم كم زياتهم زبلو نعيشتو نحدا بسمي زقبل زبل نعي إيو زقبل إتنعي زقبل كانت زلاخن إيو امبر نعي أيكونن زقبل بلهم يوحنس كا ممهر حدا زي صعبنا بسم كا غانن تغوص خل رينا يس نسو سلا زي صعبنا كلينا يبلو يسوس كابله اي تخلقو بسمي حيل زقبر اما بؤبؤ حسم كزارب اللي زخل حدا كايلبون زي بأسنا زبله كله مسانا ايو هاي كريستوس سلا زخونكم اساماي زحل بسمي زستيكم زبله عسبو كم زي سئن بحقي بلكم علخو إذن زلو يسمع نأمن على قدس وانجيل مصحف شدان زنقرمو جينا وأملاكنا مدان يسوس كريستوس مدرة سايهم متان مقرم أرغتو السماي بركة تسقاهو وحبت رديئتو يحلو مثل كلنا حزب كريستيان لعالم عالم الدوس ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ ቅዱስ ኃያል ቅዱስ ሕያው ዘይመውት በዮርዳኖስ ተሰቅለ ዲበ ዕፀ መስቀል ተሳሃለ እግዚኦ
ሰማያት ወነበረ በየማናሁ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለ ለእግዚአብሔር ሃሎ ምስለ መንፈስከ ألبابنا زبراغلنا المات حلنا أرحيك بنات كأمر زغلل كنا نسقاها نتنفاتو فين تسمس كل دور عن كيو زي تفك عدس كيف تزكر ما ستتفين تفر الغيب ما تودعون توجه غيو أوجيتا أنت زين إحنا برات كان مسك أكتب زي قرب زكانا ماليت كل ساعة مسكوها كويتا زاغاسي عاكو ديت ماليتهم قد نبر كم سان زلاكا عالم كي تغالو زغ وتبار سبن تقل كبارو تاديات أرازو تانا ودخم فورك قالونا
علم سبحات والفوس النعم سبحات لمن فوس لزهوت النعم عريان لمن فسكدو عميان يبالو ملائكة أرى أملاك محر فهل أملاك ربلا أبقى الناس كنا عدد كنا مأتن قوم نسأل كاركم بقى أجزنا كبيرا قالنا تمام زحلنا نابنا يسأل قالنا عرفوا من أورسل إننا لنا نتأثروا فتحلنا قامنا نتأثروا فتحلنا عزوا ولا أكبلنا كاب سلام كم حاجة أنا تمكت كار مبسل وانا ابن قبل صادق بركة لنا نهار يا زمهر كي ما في سمايات ربنا لنا سمايات ربنا أتكا خمتا بسماي كم تمام ندريخون نعيلة انجيرانا لغمهبن نانز بدلونا بدلون كم زحدقنا لهم بدلنا أبسانا حدقلنا خاب كل غفاد حننا نفتنا يتدورنا منقستن هايلن كبرن زلالم ناتكاي مامين وزتي مريم بناي قدوس جبريل ملاك سلامتا سلام لك له حلينا خي دنجل خي سقاهون دنجل خي أدى እግዚአብሔር በይታ ሰራዊት ሰላም ለካ አለሁ ሪኻ በንስትብረኺ ረማሕፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። لا سانا حبيركم تمسخم أبوتاتن أديتاتن أحواتن أحاتن كمي أنيخم سلام እግዚአብሔር أبززلكم نعخاتكم يخون እግዚአብሔር أملاخنا سناي فقادو خينو أبعد مينا إذا معلت زيان إذا سعد زيان ذهبنا معلتن ساعتن دما طعنا حليو كمزيلنا نصلوت نمهللا نمسغانا نقح زغبرنا እግዚአብሔር أملاخنا كبرن مسغانان نعو يخون كله تبصحنا يصلوت يتمهللنا يمهللا دما أملاخنا يسمع مو سميع دما كل نجار يغير لنا
نزحمام يرحقلنا هوكات ناب سلام بناتن وقئن ورا وقئن دما أقريرو أملاخنا محرتو ريئنا سناي فقادو يخنلنا أقدم أبلنا ونجيل ماركوس عرفت الشعطة كافقد سالسان سلستن ساب 4 حدن أنبيبنا نيرنا نالباد دونجيلكم زعتكم كيتهلو قلعي تمليسة كمببو إيه أبكفرناهم بصحي نبيت مسعة وخاء أما قدي تزارر بلو زنبركم انتا أيو إلى حتتهم نساتهم كأ أما قدي نحد حدهم أنكوني بلس إبهالو نبرمو أسقطو مستقمت أدمانتهم عسرتو كل تسأويعو إتقدميت كون زدلي يحر كلن جزء كلن يخون بلم والعاوسيدو أما أخلم دو أبولو أقفوا وكأ أبزهم كم زياتهم زبالو نعيشتو نحدا بسمي زقبل نعاي إيو زقبل اتنعاي زقبل كأ نتزل أغن إيو أمبر نعاي يكونن زقبل بالهم يوهنس كأ ممهر هذا زي سعبنا بسمكا أغانن تخوت خلو رئينا يس يسوس لزي سعبنا كلئنا يبالو يسوس كأ بلي أي تخلقوا سمي حيل زقبر أما بؤو حسم زق بؤو حسم كزارب اللي زخل حدا قالبون زي بأسنا زبلا كله مسانا ايو ناي كرسوس لزخونكم عساماي زحل بسمي زستيكم زبلا حاسبوكم زي سئن بحقي قبلكم اللخو إذن زلو يسمع لقالو يابير أملاخنا مسقانا يبصحيو عاي نززارب يابير أملاخنا لساني قبع اللي نعغاتكم نتسمعوا دما ناي منفس مساخو تعزامكم كخفت يابير أملاخنا سناي فقادو يخونالنا كم فقاد اكزيابير انبار أي حجي مزاربيت أرئسنا أبزا كان انببات سنحنا ونجيل وطر سالاسان حمشسن اتقدميت كخون زدالي يحرو كلون جزء كلون يخون اتقدميت كخون زدالي يحرو كلون جزء كلون يخون زك على زي قال بقالو قال قويتانان أملاخنان مدحانينان إيسوس كريستوس إيو قويتانان أملاخنان مدحانينان إيسوس كريستوس نابك أفرنهم انداخدو غلو أما قدي كلو كبانا من يعبي كبانا من يبلس النبلو يزارربو سلازنبرو أما قدي أي تزاربون من أبتدلي وبوتا مسبتحو أبيت مسأتو قنا إزي أما قدي خلهم التزارربو زنبركم سي انتاي إيو إلو مسحاتتهم أزقطو هاي كم زبالو سلازي فلتة انتاي كم زبالو دما سلازي سمع أيكونن كي تزرب خلو زفلت كي تحسب خلو زفلت ناحي شغشغون بعوتا دسمع أملاخ إيو نساتهم قنا مسحاتهم أزقطو سلم انتاي مازقيتهم سلم انتاي ملس زيهابو مخنياتو اتززارب وزنبرو إمن فساوي سلازخوانا إيو سلازي إقويتان بقار اتقدميت خون تدلي يحر كلون جزء كلون يخون بلوم ركب زمن حواريات دما من يعبي من يبلس النيرو إيو لمون كما يسبخ كما يزمر كما يزفلت كما يزعبي يلن
عم منفساويان خن أبناي علم مرحتي أنا حشكم أنا بلصكم أنا عبيلكم أنا خاب كل دما تحاشكو إيه إنا تبهله دمون زي أب هواريات زنبره أم منفساويانن أب علماويانن أب بيت كريستيانن أب بيت منجستن دما الله دك أمزامرتو أبيتهم أي ترأيو من إمبر حبيتو كأيوم نيرم أبيتهم من ينرو ويتا ينرو مخنياتو خبزته فلاليه سرحة مويان خبزته فلاليه بوتان تصويعو زعبيم تصويعو زخبرم تصويعو سعبتو دك مزامرتو زقبرم أي ترد أوان مبر أبيت تعامي سبع سعبت تعبي دك مزامرتو تعبي أوعي دما عبي سلازغونه الساتم وين عبيتي أمكو نيرم أما أبوتات أديتات أحوات أحات نكرستوس نرغبو نكرستوس نقلقلو نكرستوس دما نسعبو دما نعبي دما نبلس دما نحيش زي كونه بتحتنا إنا نكرستوس كنسعبو بتحتنا إنا نكرستوس كنرغبو بتحتنا إنا ما نكرستوس كنقلقلو صلونا كنياتو إذا قال زي لومي نعاي نعخاتكم إيو إذي لمدما أب علمنا زرع زلو إيو طعبيت ندك سباز قتلنا زلو إيو أنا عبي أنا بلس أنا حيشون بيت كريستيان قد الله علم ترينا يدما هاجرات نهزب دما يقد الله اتقدميت كون زدلي يحرق كلون وزق كلون بن حار قويتا انت إلوم قلعا وسيدو دما أما أخلم داو أبولو حقف حابزوم كمزي آتوم زبالين عشتو نحادة بسمي زقبل زبالة نعي يزقبل اتنعي زقبل كا نتزل أخن نمبر نعي أيكونن زقبل بلوم ولا أنت يالو أنت يفلت هايك قبر خقل هايك كسرح خقل إلنا إنا نحنا نقول عن نعغو أملاخنا قنا كم قول عود كنكونيو زدالينا أبتخبابكو عبيتنا رميم أبتخبابكو هبتاماتنا رميم أبتخبابكو سمشمتنا رميم ويتاقنا ناب عبيتي تأمتن نابتهم تحوتات نابتهم نصحات نابتهم قلعو حدا وسيدسي نعاي نحادي بسم يزقبل نعاي يزقبل كاب كومزي أتوم زبلو نعشتو حدا زقبل سي نعاي يزقبل اتن نعاي يزقبل دما نتزل أخن إيو يزقبل كبرنا أملاخ يخون قلعا بين عقا أمو نحنا دما كم قلعا حت كنبل كم قلعا حت إلنا دما نعملاخنا كنسعبو كنقلقلو زدالينا أملاخنا أبتنبيت إساياس راف حمسان شوعتن فقد عسر تشمنت لازي اتنزل عالم زنبر لعولن عزوزن قدس سمون كمزي بلالو عبتو لعولن قدسن سفرا انبر اللهو كناخي منفس تحوتات هياو كقبرو يلب دقوسات كآهياو كقبروس مست دقوسن تحوتن منفس دلو سبد ما انبر اللهو كبرنا أملاخي خون بس عبيتن
السبسلطانن مستم كبرتن مستمن كمان زبلون أيكونن إنبر الله زبلنا زل أملاخنا بنبي إسحاق قرو اتنزل عالم زنبرن دعولن عزوزن قدسن زسموسي كم زيبل الله أملاخنا من نزل عالم مبارن تايو دعوليو عزوزيو قدسيو أما عابت العلن قدسن سفراد ما زنبر أيو اتلعلن اتقدسن اتعززن عابت العلن قدسن سفرا زنبرسي كم زبله نمنفس تحتات إياو كقبرو نمنفس عبيات أيكونن زبل دلو نلب دقسات كأ إياو كقبروس مستدقسن تحتن منفس زلو وسبد ما انبر الله أبواتات أديتات أحوات أحات نحنا مس أملاخنا دما مسانا خنبر انت دا أخوينو يومي تحتات كنكون يومي من يعب زي كونه من يبلط زي كونه إلنا نابت العلن عزوزن قدسن أملاخنا عبت قدسن العلن زسفر أملاخنا حت إلنا نابقون نبركهم مستم دقسن تحوتن منفذ زلوهم سبات دما مساعتهم كنبر يبلا الله كبرنا أملاخ يخون أما إدات كنذكر كلناكو مجمري أنت أين نذكر تحتناكو أين نذكر أين قسات نقوس أي قويتات قويتا أي قزاتي قزائي سماي كم نسألات أغليلو زخدنو يمدريد ما مرقز أقروز قبرو أما بالأعمال أبدا يربح بوتاكو إيو توليدو انت إيو زملكتنا تحتنو إيو زملكتنا كمتي بدات ليتي ببنا زتا مهرنا إيو أوان قال لك أسون راف أسران كلتن فقد أسران شدشن يستغاتكم قناكم يتغنو يتغابخاتكم عبيس كم نشتو تقويتاون كم جزء دعا استغاتكم قنا فم يتخونوا فم تم من يعبي من يبلت من يخبر زبلو أي تخونوا يتغبها بغاتكم عبسي كم نشتو دعا يخون يتقويتا دما كم جزء دعا أما عبي كم نشتي كون تغينو ويتاون كم جزء كون تدع خوينو نعم كتمت علوه أبغى يتاخد تمت علوه نايتحتنا منفس كلبس علوه تقال زي دمي أنا إيو كله أب علمنا نريء زلناكو أنا خاب كستحيش وقعت هنا أنا دي بحد خنبركخ أنا دي إيدي كب السمانيو الساخة منيا النبلنا أبشجر أما كرا أبطفات ودق زلنا انبقار السغاتكم قنا قم يتخونوا تغابخاتكم عبسي اتقويتاون كم جزء دعا هلزي ويتا دك أمزامرتو زتزاربو لمدما نعنا زتزاربن أب زمان حواريات زنبرة تعبيتن عن النتن أنا بلسن لو مزلت تعبيتن عن النتن لو أنا بلسن كنت خلنا سماين مدرني أي لما خف أي لما يبئس أي لما السلطان أي لما خبري أي لما دمان أنا بلس يوسب كي ترفه محلاف ينزب سب كي ترفه اتففع النري له زمان عبوتات عديتات أحوات أحد إجزابير أملاخنا مجمريا كمان هذا اليوم تحتلنا أنا قل
ዘይትሕትና ሰውነትና انت اهسعنا اب جبانا زلو كل انتهبنا يا ابيهر ناي عبيات كل ነገር አይቀበልን እግዚአብሔር ናይ መን ከማና ናይ ንሕና ንበልጥ ዝብሉ ኮነ ነገር አይቀበልን እዩ እግዚአብሔር ናይ ትሑታት መስዋዕቲ እግዚአብሔር ናይ ትሑታት መባዕ እግዚአብሔር ድማ ናይ ትሑታት ጾምን ጸሎትን ለመናን እዩ ቀበል قدم كلو كون زدلي تحر كلون جزء كلون أونجيل مارقسون عرف عسرته أفقد سلاسان حمشتن سعر بعزلن تداري إنايو هيك زبديوس يا يعقوبن يوحنسن قويتا أنت أميلمو نابقويتا قريبا ممهر تلمنايو تتقبرلنا ندللنا إلمو انتاي كقبرلكم تدلل لهم إلوم يساتهم دما عابت خبر خاسي عادة بيمانكا عادة دما بس أقامكا تنك أمت اسبالوه ويتا انتا إلوم اتلمنوه اي تفلتوني خم كم عسرته لك أمزامرت دما بيأيك أبن بيوهنسن انتاي قبرو حرقوا تقطعوا كنياتو إن داليو تتقبرلنا زلمنايو تتقبرلنا ندلي علونا أمي أبتا قصري عرفت عسرت مارقس أفقد 4 سلسن ساب 4 5 ترينايو تمزي الوم قويتا أباخاتكم قنا تمزي أيكونن اتعابخ خون زدلي جزءهم دا أيكون أباخاتكم مرؤي كون زدل خا نسو باريا كله يخون ود سبد ما تقلقل هيوتون فجابو زحات كبنبر تقلقلوا إلو أي مسان كبرنا أملاخ يخون أي بحكي اتهم جزءات دبهالو اتهم فطرات دبهالو اتهم ويتابعلو خبتفلا لي مويان خبتفلا لي بوتان زحريم حدينا بيمانكا حدينا بصقامكا دما كم قمت مسبلو اتلمنو اي تفلطنيكم مسبلم تحرقنا اتي مرؤي كون زدلي نسو باريا يكون اتخابخاتكم عابك هون زدل دما جزءهم يخون إلو حرنتا إلو ود سبسي كقلقل إيوتون بجاخ بنبر كقلقلو ويتان أبز علم زيك متخلو قلقل زي كونا كقلقلي متسيو إيوتو دما بجا ناكب إيو متسيو أيوم لما بتعبيد توقرنا لما بقى نتنفحنا لما بقى نبلس لما بقى بمن كماي نرقصو نمريتو كان نار انا زي نرقصو تعلي إنا تأمتنا قيد عتنا أمو دمو قويتا يمهرنا له اتقدميت كون زدلي اتي عبي كون زدلي اتو قويتا كون زدلي جزء يكون باريا يكون ناي كله دحر كله دما يكون الله ناي بحق زقرم أونجل يوحنس مراف 13 فقد 14 15 تداري إنايو أنا ممهرن قويتان كنسي أقاركم كاب حسبكس كم تأنا أبغاتكم تقبركم ونسخاتكم كم قد قبروا مرأي هيبكم اللهم كم أو أقارن حدكم كتحاسبوا يقبعكم أيو كبرنا أملاخي خون إزي أبا حامس أقوى معلتي حاموس أنا ممهرن قويتان كنسي أقاركم كاب حسبكس كم تأنا أبغاتكم تقبركم نسخاتكم وينكم أقوى فأر إذا قال زي الناس معنا من كماي أنا بلس أنا قدمت
نعي زمثل يلن أملاخنا زمثل يلبون أبيت أملاخنا زوادادر يلن إنا كنبل زلنا أنا ممهرن قويتان كنسي أقاركم كاب حسبكم إذن تأيوت يومي أبوي ما يحسبني تبهالو اللو زمني نازلنا أجابي يخدننا قويتا كله فتار كله جنا فتار كله جنا اقردك أما زامرتو حسبه إذن أما أو ملختي ملكتي أيكوب عرف 4 وصرع 10 أبكر من أجزي أبيهر فتبلو السون لعل قبلكم كبرنا أملاخيكم أبكر من أجزي أبيهر انتهي بلو تحت بلو ما نسو لعل قبلكم እግዚአብሔር ተልዒሉ ድማ ዝድርብ የለን እግዚአብሔር ተኽቢሩ ድማ ዝሐስር የለን እግዚአብሔር ተሂቡ ድማ ተሐድግ እዛ አንጨብጭባ ልዕል ተብለካ ዓለም ድሓርግና ንየበሎ እናበለት እትድርብየካ ዓለም ናብ ኣይንጠምት ናብቲ ኣብ ቅድመይ ትሕትበሉ እሞ أنا دم لعل كبلكم زبلنا زلو حسابنا لبنا أمرنا كل انتنانا نابقو قريبنا تحت نبلمو تبويتا كل دم لعل كبلنا يوحنس انت إلوه أبدا 30 شمنتن ممهر حدا زي سعبنا بسمكا أغان انتخوص خلص رئينا يوسي نسس زي سعبنا هلئنا أيو هاي تعمل سجنا زجرمي يسوس كأبلم عاي تخلقوهم سماي حيل زجبر أمه وأبو حسم كزارب اللي يزغل هذاك هي بأسنا زبل كله مسانا إيو نايكر الصوص سلازخونكم أسازح الماي بسماي تستيكم زبل عصبكم زي سئن بحقي ابلكم اللهم دمي بيت كريستياننا أقواس أسرة بجئز حمش تطريو ورحاو دما أبنا قبر منفس قدس صادق إلى بيت كريستياننا تخبران تذكران أما ناي كروسس لزغونكم أسازو حلماي بسماي زستيكم زبلة عاصبكم زي سئن بحقي ابلكم الله أركان سماعتات كلهم قدسان اجزي أبيهر نخبرهم وي بسمام قال نقبر نايمن سلازخون إنا ناي كروسس سلازخون إنا ناي كروسس زي كونه كنخبرين خلنا ناي كروسس زي كونون بسمو قال نجر كنقبر أين خلنا برخات أبونا أبنا قبر منفس قدس دما يخلنا يخفلنا أرئسنا أنت أنرا يتقدميت خون زدلي يحر خلون جزء خلون ويتا سنة ويتا دما بنصه لبي أنا قلقلو صعبة نلا أخو دما تحتنا إمو أنا دما هاي تحتنا منفس أخلنا تنا كاب سباي كون كانتريو تحتنا كاب قويتا تماهيرنا يو تمناي قويتا تماهرو دما نعانا أبنتن أرأيان كوينا من أمو مجمريان قويتانا كالا أي دما نتوم نقويتا سعيبهم أسرم نختل نبلزلنا نقدسانا بوتاتنا خنمثل دي أبيهر يحقزنا إذا علت زيئة 13 تري إلنا كنذكرها خلنا انتهينا نذكر أبعدنا أبهاجرنا أبيت كريستياننا أبنجر يتجبر الله يتعبنجر دم أب عمز أب حطيات أبي مجهس يتجبر الله معلتية أبونا قدوس أبن أنطونيوس بزالم معلتيهم أبيتهم
توسدو 15 عمد دما كم حانت معلت دما موائل 10 شعود تولد قلعة لو منتهى هاي سكول له إن እግዚአብሔር ይምሐረና 15 ዓመት ሃገርናን ህዝብናን አመርገም ከም ዘለና ክንፈልጥ ግባአና ሳብ ሕጂ ዘይተሰቆረና ኣለና ሳብ ሕጂ ሰባት ሰበስልጣን ፖለቲከኛታት እናጠመትና ነቦና ከም ገበነኛ ንገብሮምን ብዙሓትና እግዚአብሔር ይምሐረና አቦና ቅዱስዮም አቦና ሰማዕቲኦም አቦና ሓደ ናብ አምላኽ እናጠመቱ بيمانم بصقامم كله حيدوام كله أملاخي أي كحدن حلافنتي زمحل كل دما أواقع عداقا أي أتني لهم ساب حجي قالوا أبوهم أما تهاجر كتم محر نحنا خن محر أبكند برخات أبكند مرقم برخات كن قبل هذا أخوينا بيتكريستيان بحدنت بسلام كتقلقل نأملاخا مئمنانا دما كتمرح انت دا أخوينا الجون ربنا صلق عنا يا بير عدمه هو ماله 15 عمت انا زخماين تتنسحنا له نعو ما يكون ان النسحه عمتات توهيبو نعانا ان النسحه توهيبو امه حجون كنت قملو ربناون سعجي عنا زحلوه يا بير حجون بتعنا يحلوا لنا زمان تغيروا ونتات تغيروا دما برختهم أبرختهم تخافلتي مسكلهم سعم تخنكون دما يا بيهري حق زنا لخلو يا بيهر أملاخنا مسكانا يبصحيو سني لكم سلة سمعهوني أبتقبروا صلاة يا بيهري سمعهم ህዝበ እግዚአብሔር ቦቦና በበይቀሽ ወልደ ትንሣኤ ገይሩ ንዝመሃረና ንዝገሰጸና ተስፋ ንዝሃበና ንዝመዓደና ልዕሊ ኩሉ ግን ናብ ንስሓን ናብ ትሕትናን ንዝፀውዓና ልዑለ ባህሪ ፈጣሪና ናይ ባህሪ ምስጋና ይብፅሓዮ ኣርእስትና تقدميت كخون زدلي دحر كلون جزء كلون يخون أبزبل قال እግዚአብሔር مريح تقصغيروم ወንጌላዊ ማርቆስ ዛብ ዝጻሓፎ ምዕራፍ 9 ቁጽሪ 35 አቦና ሒዘሞ ጸንሑ አርእስቲ ብዛዕባ ትሕትና እዩ ትሕትና ልዕል ከም ዘብል تعبيت كم زوارد ازي ابونا كمهرنا سنحو هارستي قدست بيت كريستيان كل غزي ابناي سنبت اغلغلوت ابناي ادينا قدست دنگل مريم ابتوم ناي نبيات 15 نبيات بحليتا سنبت نغو تبصحو أعبيومو لتهتان وأسقبومو مبركتو لرهبان أعبيومو لتهتان وأسقبومو مبركتو لرهبان كل جزء أبناي نغو سبحاتات ون زي حسرو لأبوي ويالي إلو لنداي يارت أبا لمدر ويا يبسا لباهل يحسرو لأبوي ويالي إلو لنداي نعبوي يحسرو ندخا لعل يبلو ندرق مدري نماياتي غيرو نبحري ينقصو قدوس ቅዱስ እንዳበለት ነቲ ስራሕ እግዚአብሔር እንዳመስገነት እትኹን ኮኖ ዘለና ውሳኔን ንድልየትና ትውስኑ ደስ ቤተ ክርስቲያን ዘያሃስሮ ለአቡይ ወያልየሎ
ያረጥባ ለምን ወያየብሳል ባይ ለቃላቱ እግዚአብሔር ዝተመስገነ ይኹን ንዕቡይ ዘሕስሮ ንትሑት ልዕል ዘብሎ ንምድሪ ንንቁፅ ምድሪ ኣብ ማያት ይቕይሮ ንባሕሪ ናብ ንቁፅ ምድሪ ይልውጦ ለቃላቱ እግዚአብሔር ዝተመስገነ ይኹን ስለዚ ምርጫ ይሂቡ ዘሎ ጌታ ኢየሱስ ክርስቶስ ቅድሚት ክኸውን ዝደሊ እንተሎ ቅድሚት ክኸውን ዝደሊ እንተሎ ኣብዚ መሬት እዚ ብሰላም ብኽብሪ ብቕሳነት ክነብር ዝደሊ እንተሎ ኣብ ቅድሚ ወልደ እግዚአብሔር ኣብ መዓልቲ ፍርዲ ኸዓ ኣብ ቅድሚ ወልደ እግዚአብሔር ደው ክብል ዝኽእል ኣብ የማን ጎይታ ክቐውም ዝደሊ እንተሎ ኢሉ ድሕሪ ኩሉን ግዝእ ኩሉን ይኹን ጎይታና ንመድሓኒትና ኢየሱስ ክርስቶስ ናይ ግብሪ መምህር እዩ ሸርዓ ሕጊ መምህር ሕጊ ፈጻም ሕጊ ስለ ዝኾነ ነቲ ኣብ ጉባኤታት ተቐሚጡ ዝምህሮ ትምህርቲ ኣቐዲሙ ዝገበሮ እዩ ዘይገበሮ ብግብሪ ዘይፈጸሞ ብቓል ኣይመሃርምን ወንጌላዊ ቅዱስ ሉቃስ ኣብ ምዕራፍ 3:21 እንታይ ይብል ድሕሪ ኩሉ ህዝቢ ኸዓ ጎይታ ኢየሱስ ክርስቶስ ተጠምቀ ድሕሪ ኩሉ ህዝቢ ወእምድህረ ኩሉ ህዝቢ ተጠምቀ እግዚእ ኢየሱስ ስለዚ ድሕሪ ዮሃንስ ድሕሪ 6 ወርሒ እዩ ጎይታ ኢየሱስ ክርስቶስ ናብዚ ዓለም መጺኡ ድሕሪ 6 ወርሒ ናይ ዮሃንስ መጥምቕ ኣገልግሎት እዩ ጎይታ ኢየሱስ ክርስቶስ ጀሚሩ ስለዚ እቲ ቅድሚት ክኸውን ዝደሊ ድሕሪ ኩሉን ግዝእ ኩሉን ይኸውን ስለዚ ነዚ ምርጫ እዚ ምእንቲ ክንመርጾ ነዚ ባህጊ እዚ ምእንቲ ክንብህጎ ስለምንታይ ድሕሪ ኩሉ ይኸውን ስለምንታይ ባርያ ኩሉ ወይ ግዝእ ኩሉ ይኸውን ንዝብል ኣቦና ካብ ቃል እግዚአብሔር ካብ ትንቢት ኢሳያስ 57 ቁጽሪ 15 እንታይ ረብሕኡ እንታይ መኽሰቡ ድሕሪ ኩሉ ምዃን ግዝእ ኩሉ ምዃንስ እንታይ መኽሰቡ ንዝብል ንመንፈስ ትሑት ህያው ክገብሮ ንልቢ ድቑሳት ከዓ ህያው ክገብሮስ ምስቲ ድቑስን ትሑትን ልቢ ዘለዎ ምስኡ ክነብር እየ ድቑስ ማለት ብኩሉ መዳይ ዝተሃስየ ዝተጎድአ እዩ ብኩሉ መዳይ እዩ ስለዚ ኣብቲ ልዕል ዝበለ ስፍራ ይነብር ብልዑልነት ይነብር ምስ በለ ንመንፈስ ትሑታት ህያው ክገብሮ ንልቢ ድቑሳት ኣዴታትና ንጨው ከመይ ጌርክን ከም ትደቕስኦ ትፈልጣ ኢኽን ጽቡቕ ጌርክን ንልቢ ድቑሳት ከዓ ህያው ክገብሮ ምስቲ ድቑስን ትሑትን ልቢ ዘለዎ ይነብር ንልቢ ትሑታን ህያው ክገብሮም እየ ነቶም ትሕት ኢሎም ዘለዉ ነቶም ተደቂሶም ዘለዉ ከዓ ካብቲ ዘለዎ ከልዕሎም እየ ዝብል ዓብይ ተስፋ ዓብይ በረኸት ዓብይ ጸጋ ስለ ዘለዎ ባህግና ቅድሚት ንምዃን እንተደኣ ኮይኑ ድሕሪ ኩሉን ግዝእ ኩሉን ክንከውን ምእንቲ እዚ ጸጋ እዚ እዚ ብስራት እዚ የበስረና ኣቦና ኣስዕብ ኣቢሎም ኣብ ወንጌል ሉቃስ 22 ቁጽሪ 26 እሞ ብዓለምና ደኣ ግዝእ ኩሉ ኾንካ መዓስ የዋፅእ ድሕሪ ኩሉ ኾንካ ደኣ ኣተላ ኢኻ ክትረክብ ራእድካ ኢኻ ክትተርፍ ስለዚ ምስ ዓለም ዘይሰማዕ ምስ ስጋ ዘይሰማዕ ምድራዊ ህይወት ዘይሰማዕ እዩ ኢልና ክንሓትት ከም ንኽእል ፈሊጡ ኣቐዲሙ ጎይታ ኢየሱስ ክርስቶስ ዝመለሶ መልሲ እዮም ነጊሮምና ወንጌላዊ ሉቃስ ምዕራፍ 22 ቁጽሪ 26 ኣባኻትኩም ግና ከምኡ ኣይኮነን ኣብ ዓለም ከምኡ እዩ ኣባኻትኩም ግን ከምኡ ኣይኮነን ንስኻትኩም ግና ከምኡ ኣይትኾኑ ኣብ ዓለም እቶም ሰበ ስልጣን ዘለዎም እዮም ድላዮም ዝገብሩ እቶም ሓይሊ ዘለዎም እዮም ድላዮም ዝገብሩ እቶም ቅድሚት ዝመጽኦም ቅድሚት ዝግልገሉ እቶም ቅድሚ ኩሉ ልዕሊ ኩሉ ዝኾኑ እዮም ድላዮም ዝገብሩ ኣባኻትኩም ግን ከምኡ ኣይኮነን ሰማያዊ ስርዓት ግን ከምኡ ኣይኮነን ስርዓት ኣምላኽ ግን ከምኡ ኣይኮነን
ናብራ ደቂ ኣምላኽ ግን ከምኡ ኣይኮነኒ ምኽንያቱ ኢሉ ገልጸልና ከሎ ክርስቶስ ወልደ እግዚአብሔር ከገልግልን ሕይወቱ በጃ ክህብን እምበር ከገልግልዎ ኢሉ ኣይመፀን ስለዚ ኣባኻትኩም ከምኡ ኣይኮነን ወልደ እግዚአብሔር እሰ ይመጻ ከመይ ትለኣክዎ ዘእንበለ ከመይ ትለኣክ ወይቤዙ ነፍሶ በእንተ ነፍሳ ብዙሃን ኣባኻትኩም ከምኡ ኣይኮነን ይኸብዶም ስለ ዝነበረ ኣቦታትና ሐዋርያት ዝዛረቦ ዝነበረ መንፈስ ቅዱስ ክሳብ ዝገልጸሎም ይኸብዶም ስለ ዝነበረ እሱ ትሕትና ይምህሮም ሰይጣን ከዓ ብሕሹኽታ ተዕቢት ይምህሮም ስለዚ ከም ትቦና ዝበልዎ እንታይ ደኣ ኢልኩም ከተዕልሉ ዝጸናሕኹም ምስ በሎም እዝኒ ኢና ኢሎም ክዛረብዎ ኣይከኣሉን ስለ ዘሕፈሮም ጎይታ ኢየሱስ ክርስቶስ ከዓ ነውሪ ተዛሪብኩም ኣይበሎን ንሕሊንኦም ገዲፉ እቲ ክኾንዎ ዘለው ይምሂርዎም ኣባኻትኩም ግና ከምኡ ኣይኮነን ስለዚ ከም ትቦና ክነግሩና ዝጸንሑ ነቲ ዝተጸዋዕናሉ እምነት ነቲ ዝተጠመቕናዮ ጥምቀት ነቲ ዝተዋህበና መንፈሳዊ ሓላፍነት ገዲፍና ከም ዓለምን ከም ዓለማውያንን ክንነብር ንደሊ ስለ ዘለና ነብስናን ቤተ ክርስቲያንናን ህዝብናን ከነናውፅ ንነብር እግዚአብሔር ይቅረ ይበለልና እግዚአብሔር ናይ ንስሐ ህይወት ይሃበና ኣባኻትኩም ግን ከምኡ ኣይኮነን ስለዚ ይረቆም ስለ ዝነበረ ምርዳእ እስእኖም ስለ ዝነበረ ብግብሪ ከምህሮም ኢሉ ዮሐንስ ወንጌል ምዕራፍ 13 ኣቦና ዘዘኻኸሩና ዘለቦምና 14:15 ጎይታ ኢየሱስ ክርስቶስ ኣብ ሒላብ ኣብ ገበራ ማይ ይዕሪቑ ማይ ገምጢሉ ናይ ግልያነት ዕጣቕ ተዓጢቑ ኣብ ትሕቲ ደቀ መዛሙርቱ ደኒኑ ክሓጽቦም ምስ ጀመረ ፍጹም ኣይከውንን ኢሉ ጴጥሮስ ፍጹም እዚ ኣይከውንን እዩ መምህረይን ጎይታይን ንዓይ ኣይሓጽበንን እዩ ጎይታ ኢየሱስ ክርስቶስ ግን ኣነ እንደዘይ ሓጺበካ ምሳይ ክፍልን ግደን ይብል ኢኖ ምሕጻብ እግሪ ኢኖ ኣርኣያ ትሕትና ምሕጻብ ስርየት ሓጢአት ምሕጻብ ሕድገት ስለ ዘለዎ ጽባሕ ምስ ደኸምካ ጽባሕ ምስ ፈራህካ ክትክሕደኒ ኢኻ ኣነ እንደዘይ ሓዲገልካ ግን ኣብ ዝርስቲ ቀልጢፉ እዩ ተረዲዎ ኣቦና ኣበይ ቀሺ ወልደ ንስሐ ክገልጹልና ከለዉ ክምህሩና ከለዉ ቀልጢፉ ክርዳእና ጸኒሑ ክኸውን ተስፋ ንገብር ምክንያቱ ጴጥሮስ እግረይ ኣይሕጸብኒ ኢሉ ዝከራኸር ዝነበረ ምስጢሩ ምስ ተረድኦ ግን በል ጎይታይ ኩሉ ነፍሰይ ይሕጸበኒ ስኻ ከይሓጸብካኒ እንድሕር ምሳኻ ግደን ክፍልን ዘይብለይ ኮይኑ ምሳኻ ሙሉእ ግደ ምሳኻ ሙሉእ ክፍሊ ክህልወንስ ኩሉ ነፍሰይ ኢኻ ተሓጽበኒ ስለዚ ንሕና እቲ ነምልኾ ጎይታ ኢየሱስ ክርስቶስ ኢልና ነምልኾ ይሁዳ መሸጥ ጎይትኡ ዕርቡን ኣብ ጅብኡ ተቐቢሉ ከሎ ንይሁዳ ነቲ ሸያጥ ጎይትኡ ተደፊኡ ናይ ግልያነት ዕጣቕ ተዓጢቑ ንይሁዳ ዝሓጸበ ጎይታ ንዑና ንምልኽን ንስዕብን ዝብል ዘሎ ኣፍና ልብና እንታይ ይገብር ግን ንልብና ንሕተቶ እግዚአብሔር ዘስተውዕሎ እምሮ ይሃበና ስለዚ ኣነ መምህርን ጎይታን ከለኹም የእጋር ደቀ መዛሙር የእጋርኩም ከም ዝሓጸብኩ እስኻትኩም ከዓ ንሕዋትኩም ከምኡ ስለዚ ቅድስቲ ቤተ ክርስቲያን ኣብ ሃይማኖት ኣበው ጳጳስ እውን እንተኾነ ፓትርያርክ እውን እንተኾነ ኣብ ገዝኡ ንዝመፁ ኣጋይሽ ባዕሉ ክሓጽቦም ኣለዎ ኢላ ሰሪዓቶ ምክንያቱ ካብ ክርስቶስ ዝዓቢ ኣገልጋሊ ክርስቶስ ስለ ዘየለይ ኣብ መወዳእታ ኣቦና ያዕቆብ ምዕራፍ 4:10 ኣብ ቅድሚ እግዚአብሔር ትሕት በሉ ከዓ ልዕል ከብለኩም ስለዚ ትሕትና ከም ናይ ይሁዳ ባህረቢ ኢልካ ርእስኻ ምድናን ጥራይ ዘይኮነ ኣብዛ መወዳእታ ኢሎምና ዘለው ኣቦና ንእግዚአብሔር ቀረብዎ ከዓ ክቐርበኩም እዩ ንሰይጣን እምቢ በልዎ እሱ ከዓ ካባኹም ክሃድም እዩ ሰብ ክልተ ልቢ ልብኹም ኣንጽሁ ኣእዳውኩም ዘይጸረየ ኣእዳውኩም ሕጸቡ ተሓጸቡ ከዓ ብኸዩን
حزنون وهايون سحقكم ناب بخيات حقوسكم ناب حزن لوتو اب تحت صنعت ايد እግዚአብሔር تحت بلو السخاء لعل كبلوكم يلو تحتنا نسحان كمي ገሩ ከም ዝወሃሃድ ናይ መወዳእታ ዝሃቡና ኣቦና ኣብ ቅድሚ እግዚአብሔር تحت በሉ ስለዚ በዓል ኣቦና አብርሃም ኣነስ ሓንም ህድን ሓሙኽሽን እንዳበልዮም ናብዚ ክብሪ ዝበፂሖም እሞ ከምቲ ዝተምሃርናዮ ከምቲ ሰማዕናዮ መንፈስ ትዕቢት መንፈስ ጃህራ መንፈስ ልዕልና ካብ ልብና ውሒፉ መንፈስ ትሕትና መንፈስ ዓቕሊ ክህበና ናይ እግዚአብሔር ቅዱስ ፈቃድ ይኹነልና ደጊመ ነቦና ነበይ ቀሺ ወልደ ትንሳኤ ስለቲ ዝመሃሩና ዘለበሙና ተስፋ ዝሃቡና ዝገንሑና ዝገሰጹና ብሑታት ክንከውን ናብ ንስሓ ክንመጽእ ዝመሃሩናን ዝመዓዱናን ቃለ ህይወት የስምዓልና እቲ ቦቦና ገይሩ ምክንያቱ ንሓጥእ ህዝቢ መምህር ኣይረክብን እዩ ዝበሎ እግዚአብሔር ብዓይኒ ምሕረቱ ቃል እግዚአብሔር ንሰምዓሉ ኣፍ ደገን ቃል እግዚአብሔር ንሰምዓሉ ግዜን ቃል እግዚአብሔር ንሰምዓሉ ኩነታትን ስለ ዝሰርዓልና ልዑለ ባህሪ ፈጣሪና ናይ ባህሪ ምስጋና ይብፅሓዮ ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታት ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس قدوس ومنفس قدوس رانا يخنو مدحاني كريستوس مدحاني باسم قدوسك بنصح لنا بنصح لنا بزوريا مقدسك تبالونا ارتبال تتلهم تمكت يردانوس تمكت يردانوس ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ጋና ይብጻሕካ በሰማይ ብምድሪ በሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ኣርኽ ጉባኤና ኣርኽ ጉባኤ ዓብየ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ጸሎት ሰሚዑ ዝምልስ ንብዓት ዓይንቲ ዝደርስ ንሕዝን ልቢ ዝሕውስ ምዃን ነፍሰይ ቂማቶ ኣፋ ኸፊታ መስኪናቶ እግዚአብሔር
والسمعوا زملس نبعات عينتي زدرس نحز اللبي زهبس قانو نفسي خليطاتو خفيتا مسكنات والسمعوا فارس مثلا نعيو እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ ነፍስ አምላክ የማዕቁባ አዳወ የልዕልና በኻ أما تيتنسيه وقدمي خاتدفيه أملاخي خمو أملخكا نقوسي خمو أنقسكا نفسك أملاخي مقبا أداوي يلعلنا بخا أما تيتنسيه قدمي خاتدفيه أملاخي خمو يملخك نقوسي خمو أنقسك نفسك أملاخ يا معقوبة أداوي يلعلنا بخا ما تيتنسي قدمي خاتدفيه أملاخي خمو أملخك نقوسي خم أنقسك عوبة الله دم يسأل أقوسنا أبو مزمور أبنا أخا أكم أخبو وهبو دمنو فاب مقبارنا رحم قالك كم بركم كمبر آمين كمبر النايت آمين لكل نسخادما بتحتنا تقلقل أملاخي خامو أبقد ما እግዚአብሔር تحت بالمو نسد مال الكبلكم زبل قالكا مركوس غيرنا كل نغرنا بتحتنا خو نسخ حجزنا آمين كاب تعبيت حلونا آمين كاب أنا بلص كم من كماي كاب نسخاد خم أخم بال حلونا እግዚአብሔር أملاخنا سخا قبل دتكا جميركا كله زمهاركايو ناي تحتنا إمو أبكندنا علمنا أخاخن تمتسخاق آمين أنا أقاركم كم زحصبكو أنا ممهرين قويتاين كنسي أقاركم كو حصبكو نسخاتكم دما أقار حدكم حصبو إذا أنا زقبر زلخو نسخاتكم كم أقبرو خم زبالكانا نارما كم نقبر تحت النخ نلبس سخ حقزن
ንስኻ ሓግዘና آمين ንስኻ ሓግዘና آمين ካብ ኣቦና ኣብነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና ብርሃነ ልደት ካብ ሰላም ከም ዘብጽሓ ብርሃነ ጥምቀት ካብ ሰላም ኣብጽሕ ሰላማዊት መዓልቲ ውዒድካ እናኻ ነመስግነካ ሰላማዊት ለይቲ ድማ ሓድረና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ዝንሪኦ ንሰምዖ ዘለና ውግእ ንወረ ውግእን ድማ እስኻ ቁረልና ይኣኽለኩም በለና ስለቶም ኣብ ጭንቂ መከራ ዘለው እግዚኣብሔር ኣምላኽና ገለ ተወጊኦም ኣብ ስቃይ ዘለው ገለ ካብ ቤቶም ወፂኦም ኣብ በረኻን ስንጭሮን ተደርብዮም ዘለው ኩሉ እስኻ ትርኢ ኣለኻ እሞ ነቶም ዝዓረፉ መንግስትኻ ውርሰልና ነቶም ኣብ ስቃይ ዘለው ፈውሰልና ነቶም ቤቶም ሓዲጎም ተበቲኖም ዘለው ኣክበልና ኣብ ዘለውዎ ቤት ኩኖም ድንቂ ኩኖም ክዳን ኩኖም ኩሉ ኩኖም እስኻ እግዚኣብሔር ኣምላኽና ዝብዓለምና ውሪድ ዘሎ ሕማም ድማ ንስኻ ፈውሰ ምሕረት ካልኣኸልና ነቲ ተረኺቡሎ ዝበሃል ዘሎ መድሃኒት ብዘይ ንስኻ ዝኸውን ነገር የለን እሞ ንስኻ መድሃኒት ኹን በለልና ኩሎም ዝወለድናዮም ይዕብየልና ንዓኻ ዝኾኑ ግበረልና ንዓኻ ተኾይኖም ንዓና ኾኑ ነፍሶም ኾኑ ዝወፈሩ ድሓኒ እትወልና ዝገሹ ድማ ድሓን መለሰልና ኣቲናዮ ዘለና ዘመን ድማ ዘመን ምሕረት ዘመን ንስሓ ዘመን ንዓኻ ንደልየሉ ግበረልና ደስ እግዚኣብሔር ኣምላኽና ነቦና ኣብነ እንጠንያስ ድማ ን15 ዓመት ሰብ ተገደፎም ስለ ዘይገደፍካዮም ሰብ ተረሓቆም ስኻ ስለ ዘይረሓቅካዮም ሰብ ተረስዖም ስኻ ስለ ዘይረሳዕካዮም ነመስግነካ ኣለና ሕጂ እውን እግዚኣብሔር ኣምላኽና ንስኻ ምስኦም ኩን ካብ ስቃይ ስጋ ድማ ሓልዎም ካብ ስቃይ ስጋ ሓልዎም ከለው እግዚኣብሔር ኣምላኽና ሁሉ ኩነታት ቤተ ክርስቲያንናን ኩነታት ሃገርና እንተቐይሩ ድማ ብኢዶም እንባረኸሉ መስቀሎም እንስዕመሉ ኣብ ብርኮም ተደፊእና እውን ይቕረ ንብለሉ ግዜ ኣምፃኣልና እግዚኣብሔር ኣምላኽና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ኣብ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ይማዓን ወይዘት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ይኺ ያኹን ድንግል ይኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርኽቲ ይኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ ጊዜና ኣምላክን ወዳና ኢየሱስ ክርስቶስ ካኒካ ካና ሰራዊት ያደምሳሲ አበሳ ወልዱ ልብሩ ከሳቴ ብርሃን አንቱም አብይ ካናት ዋዊ ዲያቆናት ቁርአን ሰሩገ ጸናት በበስምክሙ ኩኑ ፍታኑ ንጻነ ይረስየን ስክሉዋን ስማት ዚኦ ማህረን ክርስቶስ መልአሰት ተኸልተ ጊዜ ማህረን ክርስቶስ ዚኦ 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 ማህረን ክርስቶስ زحلف محرنا بزمصد محلونا بافن منفس قدس وانت اجزنا مريم محرنا ክርስቶስ መልአሰር ተኸልተ በእንተክ ደማኖም ክርስቶስ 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 በእንተ እግዝእትነ ማርያም ማርያም ክርስቶስ በእንተ እግዝእትነ ማርያም ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ማህረነ ክርስቶስ ክብርን ምስጋናን አምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ ብርኽለይቲ